ዝኸበርክንን ዝኸበርኩምን፣ ንህዝቢ ኤርትራ ኣብ ውሽጥን ወጻእን ምስ ኩሎም ፈተውቱን ሓራ ህዝቢ ዓለምን ዮሃና። ነዛ ዕልልቲ ዕዝዝቲ ዕለተ ናጽነት 33 ንምምዕራግ ቀስቃሲ መሰናድኦታት ኣብ ምድላው ኣበርክቶ ንዝገበሩ ኩሎም ከኣ ምስጋና። ኣብ ዝኽርታት ናጽነትና ዓመት ዓመት ኣብ ዲናሚካዊ ሃገራዊ ህንጸት ናጻን ልኡላዊትን ኤርትራ ዝተዓመ ገስጋስ ተልእኾ ኣዛሚድና ንምግምጋም፣ ኣብ ዓለምን ጎደቦናን ዘሎ ተቐያያሪ ሃዋሁ ንድህስሰሉ ኣጋጣሚ እዩ። ኣብ ዝሓለፈ 33 ዓመታት፣ ምስ ምኽታም ዝሑል ኲናት፣ ሓድሽ ዓለማዊ ስርዓት ክውን ንምግባር ዝተኣታተወ ስነ-ሓሳባትን ፖሊሲታትን ዘኸተሎ ጽልዋታት ብወድዓውነት ንምንባብ ምእንቲ ክሕግዝ ዝተሰነዱ ትዕዝብትታትና መወከሲ እዮም። ኣብዘን ዝሓለፋ ውሑዳት ዓመታት ብፍሉይ፣ እቲ ክገዝእ ወይ ክገዝእ ዝተደልየ እንኮ ቀጽራዊ ዓለማዊ ስርዓት ብመኸተ ሓራ ህዝብታት ዓለም እናተሳዕረ ኣብ ዝኸደሉን፣ ሓድሽን ረብሓ ሰፊሕ ህዝብታትን ዝውክል ዓለማዊ ስርዓት ምእንቲ ክመጽእ ዝማዕበለ ሃንቀውታ ኣርእስቲ ንባብና እዩ ነይሩ። ነቲ መድረኽ ምስግጋር ክበሃል ዝከኣል ዓመታት፣ ምስ ኩሉ ተቐያያሪ ረቋሒታቱ ብዕምቆት ንምርዳእ፣ ኣብ 2021፣ 2022፣ 2023 ዝተኻየዱ ዳህሳሳዊ ንባባት ትሕዝቶ ስነ-ሓሳብ ዓብልል ገብት፣ ምስ ናይ በሃራቱ ስትራተጂታትን ውጥናትን ስልትታትን ንምብራህ ዝዓለመ እዩ ነይሩ። ሕጂ ኣብ 2024 ከ እንታይ ይመስል? ቅድሚ 30 ዓመታት ዝተኣወጀ ኲናት ድረታ ንሩስያ ቅድም ዝሰርዐ ብውዕዉዕ ፕሮፓጋንዳታት ዕለታዊ ቴማ ኮይኑ ዘሎ ጉዳይ እዩ። ዝተረመሰ ናቶን ኤውሮጳዊ ሕብረትን ኣባዚሕካን ጽዑቕ ክንክን ጌርካን ሓይሉ ከም ዘሎ ንምምሳል ዝካየድ ቲያትሮታት ኣብ ዓዘቕቲ ተሸኺሉ ተዋጢሩ ከም ዘሎ ክሰትር ዝኽእል ኣይኮነን። ኣብዚ ናይ ከንቱ ኲናት መዓልቲ ብመዓልቲ ዝሓርር ዘሎ ቢልዮናት ዶላራት ናብ ትሪልዮናት የጋልብ ከም ዘሎ ኸኣ ርኡይ እዩ። ግዜ እናመጠጠ፣ ዕንወት እናዛየደ፣ ብዓለም ደረጃ ከኸትሎ ዝኽእል ሓደጋ ኸኣ ቀሊል ኣይክኸውንን እዩ። በሃራት ውዱቕ ስነ-ሓሳብ ጭንቀቶም ይዛይድ ስለ ዘሎ እውን፣ ከይሓስብዎ ንዝኽእሉ ሕርያታት ምግማት ኣዝዩ ከቢድ እዩ። ካብ ናይ ሩስያ ድረታ ዝያዳ ዘሰክፍ ድረታ ቻይና እዩ። እዚ ብጥዑም ቋንቋን ብልስሉስ ዲፕሎማስን ክሽፈን ዝድለ ዘሎ እዉጅ ኲናት፣ ምስ ኣብ ባይታ ዘሎ ሓቅን ክምዕብል ዝኽእል ውጥረትን ዝጋጠም ኣይኮነን። ብቐንዱ፣ በሃራት ዓብልል ገብት ብባህሮምን ምእንቲ ወልፎምን ንናይ ቻይና ቁጠባውን ቴክኖሎጂያውን ወተሃደራውን ዕብየት ኮነ እናሰፍሐ ዝኸይድ ዝምድናታታ ክቕበልዎ ስለ ዘይክእሉ ውጥረት ዝዘልቕ ኣይኮነን። ልዕሊ ኩሉ፣ ናይ ዕብለላን ምግባትን ኣጀንዳታቶም ከዋድቑ ስለ ዘይኮኑ፣ ብምስምስ ታይዋንን ሆንግ ኮንግን፣ ብጸቢብ ኣብ ባሕሪ ደቡብ ቻይና፣ ብገፊሕ ከኣ ኣብ እስያ ቻይና ንምድራት ዘኽእል ኪዳናት ንምፍጣር ዘካይድዎ ህቀናታት ግሁድ መርኣያ እዩ። ብዓቢኡ ግን፣ ዝዓበየ ስግኣቶም ቁጠባውን ቴክኖሎጂያውን ዕብየት ስለ ዝኾነ፣ ነዚ ዓቕሚ እዚ ንምድራት ዘዋድድዎ ዘለዉ ሓጹራትን እገዳታትን ጫፍ እምባ በረድ እዩ ክበሃል ይከኣል። ከምዚ ዝበለ ሓደገኛ ቅኒት ኣእምሮ ኣብ ዓለማዊ መድረኽ ከስዕቦ ዝኽእል ቅልውላው ከኣ ንእሽቶ ኣይኮነን። ልዕሊ 30 ትሪልዮን ዕዳ ዘለዋ ኣሜሪካ፣ ኣስታት ርብዒ ካብኡ ብቻይና ትእወዶ እዩ። ኣፍሪቃን ኩነታት እቲ ክፍለ ዓለምን ምስ ካልእ ዓለማዊ ምዕባሌታት ኣዛሚድካ ዝረአ ካልእ ኣገዳሲ ባይታ እዩ። ብዓይኒ በሃራት ዓብላሊ ገብት ከኣ ከም ዘይቅረብ ሕዛእቲ ክውሰድ ዝጸንሐ እዩ። እቲ ክፍለ ዓለም ኣስታት 60 ሚእታዊት ካብ ባህርያዊ ጸጋታት ዓለም ዝውንን፣ ብቕልጡፍ ናህሪ ዝዓቢ 1.2 ቢልዮን ዝግመት ህዝቢ ዘለዎ እዩ። ምስ ኩሉ እዚ ጸጋታት ብባርነትን መግዛእትን ዕድላቱ ተመንጢሉ ከይኣክል፣ ኣብ መዋእለ ኢንዱስትርያውነት ዕብየቱ ተሓኒቑ፣ ኣብ ቁጠባ ዓንጋሎ ወይ ሳብሲስተንስ ብሰደድ ጥረ ንዋት ጥራይ ዝነብር ዘሎ ዝተዋሰነ ህዝብታት ዝሓቖፈ ክፍለ ዓለም እዩ። ኣብዘን ዝሓለፋ ውሑዳት ዓመታት ግን ናይ ህዝብታት ኣፍሪቃ ንባርነትን መግዛእትን ምግባትን ምዝማትን ይኣክል ዝብል ድምጺ እናሓየለ ይኸይድ ኣሎ። ኣንጻር ስርቅን ዝምታን ጥራይ ዘይኮነ፣ መሳርዑ ንምዝራግ ዝዝራእ ኣተፋናኒ ኤትኒካውን እንዳውን ኣጀንዳታት፣ ናይ ሃሱሳት ብኩል ወይ ኮራፕት መጋበርያ ስርዓታት ክምክትን ንሃገራዊ ህንጸትን ንናጽነትን ልኡላውነትን ንቕሓት እናዛየደ ተበግሶታት እናወሰደ ብድሆ ክብል ይረአ ኣሎ። ንሓድሽ ፍትሓዊ ዓለማዊ ስርዓት ዘለዎ ሃንቀውትኡ እውን ምስኡ። ናይ እስያን ላቲን ኣሜሪካን ምስ ህዝብታት ኤውሮጳን ኣሜሪካታትን እውን ብተመሳሳሊ ብሰፊሕ ዝንበብ እዩ። እዚ ኣብ ካልእ ኣጋጣሚ ብሰፊሕ ዝረአ ወይ ዝግለጽ ክኸውን እዩ። እቲ ብቐረባ ዝጸልወና ጎደቦና ኸ እንተበልና፣ ተፋሰስ ኒልን ቀርኒ ኣፍሪቃን ቀይሕ ባሕርን ወሽመጥን። ሓደ፣ ኣብ ውሽጢ እዘን ሸውዓተ ኣዋርሕ ማእከል መድረኽ ሒዙ ዘሎ ጉዳይ ሓርነታዊ ቃልሲ ህዝቢ ፍልስጤም ንናጽነት እዩ። ካብ ድሕሪ ካልኣይ ዓለማዊ ኲናት ተዘይተባህለ፣ ካብ ኦስሎ 1993-95 ንደሓር፣ በሃራት ዓብልል ገብት ብስም ፍታሕ ክልተ ሃገራት፣ ቱ ስቴት ሶሉሽን፣ ኣዳህሊልካ ግዜ እናመጠጥካ፣ ናይ መሪሕነት ድኻማትን ውድባዊ ምግምማዕን እናመዝመዝካ፣ ሓድሽ ክውን ወይ ኣኮምፕሊሽድ ፋክት ኣብ ባይታ እናፈጠርካ፣ ናይ ሃገራት ዓረብ ስኽነት፣ ኖርማላይዜሽን ወይ ተጥቢዕ እናዓደግካ፣ ጉዳይ ሓርነትን ናጽነትን ህዝቢ ፍልስጤም ዓፊንካ ንምቕታል እዩ ነይሩ ብብልሓቶም። ፍትሓዊ ቃልሲ ህዝቢ ፍልስጤም ግን መኸትኡ ከየዛነየን ከይተሰነፈን ብጽንዓቱ ንዓለም ዘገረመ ጥራይ ዘይኮነ፣ ሰፊሕ ህዝባዊ ዓለማዊ ምሕዝነት ፈጢሩ ማእከል መድረኽ ሒዙ ኣሎ። ማዕረ ማዕረ እቲ መኸተ ግን ዓማጽን ምስሉይን ሸጣፍን ባህርያት ኣስኮላ ዓብልል ገብት ኣቃሊዑ ይርከብ። ምስ ሓርነታዊ ቃልሲ ህዝቢ ፍልስጤም ንናጽነት ተዛሚዱ ካብ ዝንበብ ምዕባሌታት ጎደቦና ሓደ፣ ካልኦት ህዝብታት ጎደቦና ኣብ ሃሃገሮም ዘሐይልዎ ናይ ምሕዝነት መግለጺታትን መርገጺታትን ኣብ ቀይሕ ባሕርን ባበል መንደብን ወሽመጥ ዓደንን ብፍሉይ ተፈጢሩ ዘሎ ውጥረት። ነዚ ውጥረት እዚ ምስምስ ጌርካ ኣህጉራዊ መገዲ ማያት ክንሕሉ ኢና ተባሂሉ ዝካየድ ዘሎ ዘይሕጋዊ ምትእትታዋትን ኣራግጽን ነዳያት ዓብልል ገብት ሓደገኛ ሳዕቤነቱ ኸኣ ኣቓልቦ ዝስሕብ ምዕባለ እዩ። ዝኸበርክንን ዝኸበርኩምን፣ ካብ ቀረባ ብቐረብኡ ንዘቤታዊ ኩነታትና ብቐጥታን ብተዘዋዋርን ናይ ቀረባ ጽልዋ ዘለዎም እዋናውያን ኩነታትን ምዕባሌታትን ጎረባብትና ኣዝዮም ብዙሓት እዮም። ኣውራ ኣብዘን ዝሓለፋ 33 ናይ ናጽነት ዓመታት ብባህራት ዓብልል ገብልጥ ክፈሓሱ ዝጸንሑ ኣጀንዳታት ካብ ምንቋትን ቅልውላዋት ኣሳዊርካ ምምሕዳርን ናብ ወራርን ኲናትን ሰጊሮም ዘኸተልዎ ምትሕልላኻትን ዕንወትን ኣዝዩ ዓቢ እዩ ነይሩ። ማዕረ ፍሽለት ናይ ዝተፈላለዩ ተጻብኦታት ጭንቀት ዓብልል ገብት ዓጸፋ ስለ ዝዓርግ ከኣ፣ ኣብዚ ሰዓት እዚ ሃነፍነፍ ዝብልሉ ዘለዉ ካልእ ኲናት ናይ ምብራዕ ፍሕሶታት እውን ቅሉዕ ምስጢር እዩ ክበሃል ይከኣል። ብሰዓቱ ዝግለጽ ወይ ዝዝርዘር እዩ። ሳላቲ ንሓርነቱን ናጽነቱን 50 ዓመታት ተቓሊሱን ተሰዊኡን፣ ኣብዘን ዝሓለፋ 33 ዓመታት ከኣ መዘና ብዘይርከቦ ቅያ ሓርበኛነትን ጽንዓትን ናጽነቱን ልኡላውነቱን ዘውሓሰ ህዝቢ ኤርትራ፣ ምስ ቅድመ ግንባርነትን ድርዕን ጀጋኑ ሓይልታት ምክልኻል፣ ካብ ቅሰን ንላዕሊ ዝበሃል የለን። ቅሰን፣ ቅሰን። ዝኸበርክንን ዝኸበርኩምን፣ ንዝኾነ ተጻብኦ ድሕነታዊ ድልውነትና ኣብ ቦትኡ እናሃለወ ግን፣ ቀዳምነት ቀዳምነታትና ህንጸት ናጻ ሃገርና ስለ ዝኾነ፣ ልምዓታዊ መደባትና ኣዕቢና፣ ኣድማዕነቱ ንምሕያል ሒዝናዮም ዝጸናሕና ውጥናት ኣወርጺጽና፣ ዘድሊ ጸጋታት ኣጎሳጒስና፣ ዘድሊ ሕድገትን መስዋእትን እናገበርና፣ ውዳቤታትና እናደራዕና ክንሰርሕ ኢና። ኣብ ወጻኢ ንዘለዉ ዜጋታት ኣብ ዝተፈላለየ ናይ ፈተነ እዋናት ኣብ ዝሓለፈ ዓመት ብዘርኣይዎ ሓርበኝነት ብፍሉይ ከኣ ኣገናዕ ቀጽልዎ እብሎም። ንናጽነትናን ልኡላውነትናን ጥራይ ዘይኮነ፣ ኣብ ሰፊሕ ምሕዝነታዊ ምትሕብባርን ምምላእን ጎረባብትናን ጎደቦናን ምስ መኻይድና ሓራ ህዝቢ ዓለም ከይተዛነና ክንሰርሕ ኢና። ውሕስነት ሰላም መኸተ፣ ጥሉል ክራማት ምስ ህዝባዊ መኸተ፣ ክብርን ሞገስን ንጀጋኑ ሰማእታትና፣ ዓወት ንሓፋሽ።